ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ እናተዳለወ ዝቐርብ መደብ ኮይኑ፣ ሰንበት ንግሆ ካብ ሰዓት 10 ክሳብ 10:30፣ ሰሉስ ምሸት ካብ ሰዓት 9 ክሳብ 9:30፣ ረቡዕ ቀትሪ ድማ ካብ ሰዓት 1:30 ክሳብ ሰዓት 2 ኣብ ድምፂ ሓፋሽ ዝቐርብ መደብ እዩ። ኣብ ዝተፈላለዩ ኩርናዓት ዓለምና ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን ትሕዝቶታት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት መደባት ኣብ ምውሃድ ምሳኹም ሓቢረ ዝጸንሕ ሙሴ ኪዳነ እየ። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቐንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ዜናታት ፖሊስ ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ፈለማ ኣርእስታቱ። ጉጅለ ባህሊ ፖሊስ ኤርትራ ንተምሃሮ ኣብያተ ትምህርቲ ካልኣይ ደረጃ ዞባ ማእከል ጎስጓሳዊ ምርኢት ኣቕሪባ። ኣረቅን ማይን ሓዋዊሱ ክሸይጥ ዝተረኽበ ተታሒዙ። ኣብ ገበና ስርቂ ተዋፊሮም ዝጸንሑ ጥርጡራት ተታሒዞም። ሓደጋታት መካይን ትንፋስ ክልተ ዜጋታት ወሲዶም። ፖሊስ ኮሎምቢያ መራሒ ጉጅለ ማፍያ ከም ዝቐየደ ኣፍሊጡ። ትንፋስ ሰብ ኣሕሊፉ ዝሃደመ ብራዚላዊ ኣብ ኣሜሪካ ተታሒዙ። ፖሊስ ባርሴሎና ብቕትለት ሰብ ዝተጠርጠሩ ሽዱሽተ ኣባላት ጉጅለ ገበን ኣብ ትሕቲ ቀይዲ ኣትዩ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ጉጅለ ባህሊ ፖሊስ ኤርትራ ኣብ ትሕቲ ጽባሕ እንደልዮ ሎሚ ንጀምሮ ዝብል ቴማ ናብ ተምሃሮ ኣብያተ ትምህርቲ ካልኣይ ደረጃ ዞባ ማእከል ዝቐንዐ ጎስጓሳዊ ምርኢት ተቕርብ ኣላ። እቲ ብምውሃድ ፖሊስ ኤርትራን ሚኒስትሪ ትምህርቲ ጨንፈር ዞባ ማእከልን ካብ 21 መጋቢት 2025 ጀሚሩ ክሳብ 8 ሚያዝያ ዝጸንሕ ምርኢት ግጥምታት፣ ሙዚቃ፣ ድራማን መዝሙርን ዘጠቓልል ኮይኑ፣ ኣብ ኣዳራሽ ማእከላይ ቤት ጽሕፈት ፖሊስ ኤርትራ ዝቐርብ ዘሎ እዩ። ኣብ መኽፈቲ ናይቲ ክቐርብ ጀሚሩ ዘሎ ምርኢት፣ ካብ ኣወሃሃድቲ ናይቲ መደብ መጀር ንርኣዮ ተኽለ፣ ከም ሽጋራ ምትካኽ፣ ዕጸ ፋርስ ምጥቃም፣ ማስቲሽ ምሽታት፣ ቁማር ወይ ሉዶ ምጽዋት፣ ሕጊ ትራፊክ ምጥሓስ፣ ኣልኮላዊ መስተ ምስታይን ብጉጅለ ምባኣስን ዝኣመሰሉ ጎዳእቲ ልምድታት ኣብ ልዕሊ መንእሰያትን ተምሃሮን ማህሰይትን ዕንወትን ስለ ዘውርዱ፣ ካብኡ ተሓይቦም ኣብ ትምህርትን ስራሕን ከድህቡ ዝዓለመ ጎስጓስ ምዃኑ ገሊጹ። ሜጀር ንርኣዮ ወሲኹ፣ ተምሃሮ ትምህርቶም ከሰናኽልዎም ካብ ዝኽእሉ ጎዳእቲ ወልፍታት ነብሶም ክሕልዉን ንገበንን ሓደጋን ከይቃልዑ ሕጊ ኣኽቢሮም ክንቀሳቐሱ፣ ብስነ ምግባር ተኾስኪሶም ድማ ንህዝቦምን መንግስቶምን ብሓፈሻ፣ ንመምሃራኖም ድማ ብፍላይ ከኽብሩ ተላብዩ። ነቲ ጎስጓሳዊ ምርኢት ተምሃሮ ኣብያተ ትምህርቲ ቀይሕ ባሕሪ፣ ሰምበል፣ ኣስመራ ሓፈሻዊ፣ ደንበ ሰምበል፣ ሓላይ፣ ልምዓት፣ ሰማእታት፣ ደንደን፣ እምበሃራ፣ ባርካ፣ ኢሳቕ ተወልደ መድህን፣ ዲያእን ሓርነትን ኣብ ክልተ እብረ ማለት ቅድሚ ቀትርን ድሕሪ ቀትርን ተኸፋፊሎም ይዕዘብዎ ኣለዉ። ፖሊስ ኤርትራ ብመልክዕ ኣኼባታት፣ ሬድዮን መጽሔትን ንህዝቢ ጎስጓስ ከም ዘካይድ ይፍለጥ። ኣረቅን ማይን ሓዋዊሱ ንህዝቢ ክሸይጥ ዝተረኽበ ጥርጡር ኣብ ትሕቲ ቀይዲ ከም ዝኣተወ ሻድሻይ መደበር ፖሊስ ዞባ ማእከል ኣፍሊጡ። ኣዛዚ እቲ መደበር ፖሊስ ብፁዕ ኣምላኽ ዓንደ ብርሃን፣ ሓላፊ መርመራ ገበን ዮናስ ተስፋይን ነቲ ፍጻመ ኣመልኪቶም ንልኡኽ ድምፂ ፖሊስ ኣብ ዝሃብዎ ሓበሬታ፣ ቁሸት ዝኣድራሽኡ ወዲ 36 ዓመት ጥርጡር ኣርክቦም ሃብተጽዮን ወልደየሱስ ብ23 ጥሪ ኣብ ንግደት ማይ ጭሆት ኣብ ጎደና ብርክት ዝበለ ጠራሙዝ ኣረቂ ዘርጊሑ ኣብ ምሻጥ ተዋፊሩ ኣብ ዝነበረሉ እዋን፣ ማይ ዝተሓወሶ ኣረቂ ዝሸጠሎም ግዳያት ንፖሊስ ድሕሪ ዝሃብዎ ሓበሬታ ክተሓዝ ከም ዝኸኣለ ኣረዲኦም። እቶም ሓለፍቲ ወሲኾም፣ ጥርጡር ንታቦት ገብረ መስቀል ዝተባህለት ጥርጥርቲ ብጅምላ ከም ዝሸጠላን ንሳ ድማ ንዝተፈላለዩ ሰባት ብንጽል ትሸጠሎም ብምንባራ ከም ዝተቐየደት ጠቒሶም፣ ኣብ መስርሕ መርመራ 121 ጠራሙዝ ኣረቂ ኣብ መኽዘን ኣቐሚጡ ከም ዝጸንሐን ማይ ተሓዊስዎ ክሽየጥ ዝተዳለወ 26 ጠራሙዝ ድማ ብኤግዚቢት ተታሒዙ ምህላዉን ሓቢሮም። ጥርጡር ንዝጥቀመሉ ዝነበረ መታለሊ ሜላ ኣመልኪቶም ኣብ ዝሃብዎ ተወሳኺ መብርሂ፣ ማይን ኣረቅን ሓዋዊሱ ዝግኒ ክብል ሸብ ከም ዝሕውሰሉን ኣብ ካልእ ጥርሙዝ ብምምላእ ኣሚር ብዝተባህለ መጣበቒ ድሕሪ ምዕሻግ ድማ ንመሸጣ የቕርቦ ከም ዝነበረ ኣብሪሆም። ኣብ መወዳእታ ነቶም ነዚ ዘይሕጋውን ኣብ ጥዕና እውን ጉድኣት ከኸትል ዝኽእል እከይ ተግባር ተዓዚቦም ንፖሊስ ቅልጡፍ ሓበሬታ ዝሃቡ ግዳያት ዘመስገኑ ኣዛዚ ሻድሻይ መደበር ፖሊስ ብፁዕ ኣምላኽ ዓንደ ብርሃን፣ ሓላፊ መርመራ ገበን ዮናስ ተስፋይን ህዝቢ ግዳይ መታለልቲ ከይከውን ካብ ሕጋውያን ዝኾኑ ኣብያተ ሸቐጣትን መከፋፈሊ ትካላትን ጥራይ ክገዝእ ኣዘኻኺሮም። ኣብ ከተማ ሰንዓፈ ዞባ ደቡብ ኣብ በብዓይነቶም ገበናት ስርቂ ተዋፊሮም ከም ዝጸንሑ ዝተገልጹ ሓሙሽተ ጥርጡራት ብምክትታል ፖሊስን ምትሕብባር ህዝብን ከም ዝተታሕዙ መደበር ፖሊስ ሰንዓፈ ገሊጹ። ሓላፊ መርመራ ገበን እቲ መደበር ፖሊስ ሚካኤል ኣርኣያ ንድምጺ ፖሊስ ከም ዝሓበሮም፣ ጥርጡራት ብ22 ለካቲት 2025 ኣብ ሰዓታት ፍርቂ ለይቲ ኣብ ከተማ ተዓሺጋ ካብ ዝነበረት ኣይሱዙ ዝዓይነታ ናይ ጽዕነት መኪና ዋጋ 1800 ናቕፋ ሩዝ ድሕሪ ምስራቖም፣ ዋና ንብረት ሮቤል ተስፋኣለም እምባየ ኣብ መደበር ፖሊስ ሰንዓፈ ብዘቕረቦ ምልክታ ብምክትታል ፖሊስን ምትሕብባር ህዝብን እዮም ንጽባሒቱ ኣብ ትሕቲ ቁጽጽር ክኣትዉ ክኢሎም። ጥርጡራት ጅምዕ መሓመድ ዓሊ፣ ሽፋ ኣሕመድ፣ የሱፍ መሓመድ፣ ዓድል ዳውድን ሃሮን ዓብዱን ዝተባህሉ መንእሰያት ምዃኖም ዝጠቐሰ እቲ ሓላፊ መርመራ ገበን፣ ኣብ መስርሕ መርመራ ካብ ጥሪ ክሳብ ለካቲት ናይዚ ሒዝናዮ ዘለና ዓመት ብፈጸምቶም ዘይተለለዩ ተመዝጊቦም ዝጸንሑ 16 ፍጻመታት ስርቂ ፈጸምቶም ንሶም ምንባሮም ክረጋገጽ ከም ዝኸኣለ እውን ኣረዲኡ። ንሱ ወሲኹ፣ ዓይነት ናይቶም ዝተፈጸሙ ገበናት ገዛ ሴርካ ስርቂ፣ ስርቂ ካብ ትካላትን መካይንን ምንባሮም ብምሕባር፣ ኩሎም ግዳያት ንብረት ከም ዝተሰርቁ ኣመልኪቶም ከም ዝጸንሑ ነጺሩ። ጥርጡራት ሽያጥ ንብረት ስርቂ ኣብ ምሕሻሽ የባኽንዎ ከም ዝነበሩ ንውጽኢት መርመራ ምርኩስ ብምግባር ዝሓበረ ሓላፊ መርመራ ገበን ሚካኤል ኣርኣያ፣ ዛጊት ሰለስተ ሞባይላት፣ ክልተ ብሉቱዝን 80 ኪሎ ሩዝን ብኤግዚቢት ተታሒዙ ምህላውን መስርሕ መርመራ ድማ ይቕጽል ከም ዘሎን ሓቢሩ። ኣብ መወዳእታ፣ እቲ ሓላፊ መርመራ ገበን መንእሰያት መጻኢኦም ብኣሉታ ካብ ዝጸልዉ ገበናዊ ተግባራት ተቖጢቦም ኣብ ትምህርትን ስራሕን ከድህቡ፣ ወለዲ ድማ እሩማት ውሉዳት ኣብ ምዕባይ ተረኦም ከዕዝዙ ኣተሓሳሲቡ። ኣብ ዞባታት ጋሽ ባርካን ማእከልን ብዘጋጠሙ ክልተ ሓደጋታት መካይን ሓደ ህጻንን ሓደ መንእሰይን ከም ዝሞቱ ካብ ክልቲኡ ዞባታት ዝተላእኩልና ጸብጻባት ሓቢሮም። መርማሪ ሓደጋ ትራፊክ ዞባ ማእከል ሮቤል ሚካኤል ነቲ ብ11 መጋቢት 2025 ከባቢ ፍርቂ መዓልቲ ዘጋጠመ ሓደጋ ኣመልኪቱ ኣብ ዝሃቦ መብርሂ፣ ወዲ 70 ዓመት ተኸሳሲ ዓንደ ሚካኤል ሃይለ ገብረ ኣምላኽ፣ ቁጽሪ ሰሌዳ ERA 6063 ኣይቬኮ ኣብ ዝዓይነታ መኪና ነዳዲ ጽዒኑ ካብ ባጽዕ ናብ ቢሻ እናተጓዕዘ ኣብ እምባደርሆ ክበጽሕ ኣብ ብሽክለታ ተወጢሑ ዝጓዓዝ ንዝነበረ ኣዶናይ ሳሙኤል ገብረ እንድርያስ ዝተባህለ ወዲ 16 ዓመት መንእሰይ ገጭዩ ናይ ሞት ጉድኣት ከም ዘስዓበሉ ሓቢሩ። ንሱ ወሲኹ፣ እቲ ሓደጋ ከጋጥም ዝኸኣለ ተኸሳሲ የማናይ መንገዲ ተኸቲሉ ክጓዓዝ ብዘይምኽኣሉ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ወዲ 62 ዓመት ተኸሳሲ ዓንደ ማርያም ወልደ ትንሳኤ ተኽለ ሰንበት ብ14 መጋቢት 2025 ቁጽሪ ሰሌዳ ER 3 B 1561 ቦጥ ናይ ማይ መሪሑ ኣብ ዞባ ሰላም ተሰነይ ንህዝቢ ማይ ዓዲሉ ንድሕሪት ክምለስ ክብል፣ 1 ዓመትን 7 ወርሕን ዝዕድሚኡ ህጻን መሓመድ ኣደም ዑስማን ገጭዩ ንሞት ከም ዘቃልዖ መርማሪ ሓደጋ ትራፊክ መደበር ፖሊስ ተሰነይ ኣልኣሚን ሳልሕ ንድምጺ ፖሊስ ኣብ ዝሃቦ ሓበሬታ ገሊጹ። ንሱ ወሲኹ፣ እታ መኪና ዋንነት ጸጋ ንርኣዮ ናይ ዝተባህለ ዜጋ ምዃና ጠቒሱ፣ ተኸሳሲ ብድሕሪ መኪንኡ ንዝህሉ ምንቅስቓስ ካብ ዝቆጻጸሩ መስትያት ሰብ ምህላውን ዘይምህላውን ከየረጋገጸ ንድሕሪት ብምምላሱ፣ እቲ ሓደጋ ከጋጥም ከም ዝኸኣለ ነጺሩ። ኣብ መወዳእታ፣ መርመርቲ ሓደጋ ትራፊክ ሮቤል ሚካኤልን ኣልኣሚን ሳልሕን ሓደጋን ሕግታት ትራፊክ ካብ ዘይምኽባርን ሸለልትነትን ከም ዘጋጥሙ ብምጥቃስ፣ መራሕቲ ተሽከርከርቲ ካብን ናብን ኣብ ዝንቀሳቐስሉ እዋን መስተውዓልትን ሓላፍነታውያንን ክኾኑ ከም ዘለዎም ተላብዮም። ሓላፊ መርመራ ሓደጋ ትራፊክ ዞባ ጋሽ ባርካ ኢሳያስ ብርሃኑ ብወገኑ፣ ቅድሚ ሕጂ እውን ገለ ህጻናት ብተመሳሳሊ ናይዚ ዳሕረዋይ ሓደጋ ብመኪና ወለዶም ተረጊጾም ህይወት ዝሰኣነሉ ፍጻመ ኣጋጢሙ ምንባሩ ብምጥቃስ፣ መራሕቲ ተሽከርከርቲ ካብን ናብን ኣብ ዝንቀሳቐስሉ እዋን ካብ መኪኖም ብምውራድ ድሕርን ትሕትን መኪኖም ብግቡእ ክፍትሹ፣ ወለዲ ድማ ኣብ ኣተሓሕዛ ህጻናት ደቆም ጥንቁቓት ክኾኑ ከም ዘለዎም መኺሩ። ዜናታት ፖሊስ ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ስዒቡ ዝቐርብ ዜናታት ፖሊስ ወጻኢ ሃገር። ፖሊስ ኮሎምቢያ ካብ ቅድሚ ዝተወሰኑ ዓመታት ኣትሒዙ ካብ ሃገራት ላቲን ኣሜሪካ ኮኬይን ዝዓይነቱ ኣደንዛዚ ዕጽዋት ብመራኽብ ብምጽዓን ናብ ኤውሮጳ ከሰጋግር ከም ዝጸንሐ ንዝገለጾ መራሒ ናይ ሓደ ጉጅለ ገበን ዝኾነ ኢጣልያዊ ጥርጡር ዝሓለፈ ሰሙናት ኣብ ትሕቲ ቀይዲ ከም ዘእተወ ገሊጹ። ብመሰረት ሰብ መዚ ፖሊስ እታ ሃገር ዝሃብዎ ሓበሬታ፣ እዚ ኢማኑኤል ግሪጎሮኒ ስሙ ዶላሪኖ ብዝብል ቅጽል ስም ድማ ብዝያዳ ዝፍለጥን ጥርጡር ኣብ ኢጣልያ ምስ ዝርከቡ ከም ካሞራ፣ ኮሳ ናስትራን ንድራንጌታን ዝኣመሰሉ ጉጅለታት ገበን ብምትሕብባር ነቲ ዕጽዋት ካብ ኮሎምቢያን ካልኦት ጎረባብቲ ሃገራትን ብምእካብ ኣብ መራኽብ ሓቢኡ ብስቱር ናብ ኤውሮጳ ምስግጋር ብንጥፈት ክዋሳእ ምጽንሑ እዩ ዝፍለጥ። ጥርጡር ካብ 2023 ኣትሒዙ ካብ ተሓታትነት ሕጊ ንምምላጥ ኣብ ኮሎምቢያ ብስውር ክነብር ከም ዝጸንሐ ወሲኾም ዘመልክቱ እቶም ሰብ መዚ፣ ንዕኡ ንምትሓዝ ኣብ ዝተኻየደ ስርሒት ኣባላት ጸጥታ ኢጣልያን ዓዲ እንግሊዝን ምስ ሰብ መዚ ኮሎምቢያ ሓቢሮም ከም ዝሰርሑ ኣብሪሆም። ዝተፈላለዩ ጸብጻብ ከም ዘነጽርዎ፣ ኣብ ኤውሮጳ ብሓፈሻ፣ ኣብ ኢጣልያ ድማ ብፍላይ ዝመደበረን ብርክት ዝበላ ጉጅለታት ገበን ካብ ዝተወሰነ እዋናት ጀሚረን ኣተኮረታተን ኣብ ንግዲ ሓሽሽ ዝያዳ ብምጽቃጥ፣ ኣብ ኮሎምቢያን ብራዚልን ዝኣመሰላ ሃገራት ላቲን ኣሜሪካ ኣባላተን ብምውፋር፣ ብመጓዓዝያ ባሕሪ ብቶናት ዝምዘኑ ዝተፈላለዩ ዓይነት ዕጸ ፋርስ ብስቱር ናብ ኤውሮጳ ኣብ ምስግጋር ተጸሚደን ምጽንሐን ይፍለጥ። ብሓደጋ መኪና ትንፋስ ሰብ ኣሕሊፉ ብምህዳም ድሕሪ ምስዋሩ ብፖሊስ ክድለ ዝጸንሐ ብራዚላዊ ኣብ ማሳቹሴትስ ኣሜሪካ ከም ዝተታሕዘ ሰብ መዚ ፈደራላዊ ቤት ጽሕፈት ኢሚግሬሽን ጉምሩክን ኣፍሊጦም። እቲ ብመንግስቱ ተደላዪ ምዃኑ ዝተገልጸ ወዲ 29 ዓመት ብራዚላዊ ገበነኛ፣ መኪና መሪሑ ኣብ ማሳቹሴትስ ክጓዓዝ ኣብ ትሕቲ ቀይዲ ከም ዝኣተወ ወሲኾም ዝገለጹ እቶም ሰብ መዚ፣ ብዝተመስረተሉ ክሲ ገበነኛ ኮይኑ ድሕሪ ምርካቡ፣ ብ11 ታሕሳስ 2018 ን4 ዓመትን 8 ወርሕን 21 መዓልታትን ክእሰር ተፈሪዱ ምንባሩ ኣረዲኦም። ኣሜሪካ ገበን ፈጺሞም ናይ ዝሃደሙ መሕብኢ ገነት ኣይኮነትን ዝበሉ እቶም ሰብ መዚ፣ ጥርጡር ኣብ ዝሓጸረ ግዜ ናብ ሃገሩ ክለኣኽ ምዃኑ ሓቢሮም። እቶም ሰብ መዚ፣ እዚ ተደላዪ ገበነኛ መዓስን ብኸመይ ናብ ኣሜሪካ ከም ዝኣተወ ዝሃብዎ ሓበሬታ የለን። ናይ መወዳእታ ዜና ፖሊስ። ፖሊስ ባርሴሎና ምስ ኣባላት ጸጥታ ጀርመን ብምትሕብባር ኣብ ዘካየድዎ ናይ ሃድን ወፍሪ፣ ቅድሚ 2 ዓመት ኣብታ ከተማ ከም ዝተፈጸመ ዝተገልጸ ቅትለት ሓደ ውልቀ ሰብ ብዝተሓሓዝ፣ ኣብቲ ገበን ኢድ ከም ዘለዎም ዝተጠርጠሩ ሽዱሽተ ኣባላት ሓደ ጉጅለ ገበን ኣብ ትሕቲ ቀይዲ ከም ዘእተዉ ሓቢሮም። ሰብ መዚ ፖሊስ እታ ከተማ ብዛዕባ እቲ ኣብ ነሓሰ 2022 ኣብ ልዕሊ ሓደ ኣብ ፔሩ ከም እትንቀሳቐስ እትግለጽ ጉጅለ ገበን መራሒ ዝነበረ፣ ቅድሚ ውሱን ዓመታት ካብ ሕጊ ንምምላጥ ኣብ ስጳኛ ብሕቡእ ኣትዩ ክነብር ከም ዝጸንሐን ዝተገልጸ ገበነኛ ዝተፈጸመ ቅትለት ኣመልኪቶም ኣብ ዝሃብዎ መብርሂ፣ ጥርጡራት ግዳይ ምስ ካልኣዩ ኣብ መኪና ኣብ ዝነበረሉ ግዜ ሃንደበት ኣድራጋ ጠያይት ከም ዝተኮስሉ ብምግላጽ፣ ከም ሳዕቤኑ ግዳይ ብዝወረዶ መጥቃዕቲ ተሃስዩ ኣብ ሆስፒታል ክእለ ድሕሪ ምጽናሕ ከም ዝሞተ ኣብሪሆም። እቶም ሰብ መዚ ብተወሳኺ ጥርጡራት ብዘይካ እዚ ቀሪብሎም ዘሎ ክሲ ኣብ ወርሒ ግንቦት 2024 ኣብታ ከተማ ኣብ ዝርከብ ሓደ ትካል መስተኻኸሊ ጸጉሪ ርእሲ ኣብ ልዕሊ ሓደ ወዲ 43 ዓመት ሰብኣይ ዒላማ ዝገበረ ተመሳሳሊ መጥቃዕቲ ብምፍጻሞም ምስ ፈተነ ቅትለት ዝተሓሓዝ ተወሳኺ ክሲ ቀሪብሎም ምህላዉ ኣፍሊጦም። ጥርጡራት ኣባላት ናይቲ ኣብ ስጳኛን ጀርመንን መሓውራቱ ብምስፍሕፋሕ ኣብ ስርቂ፣ ከትሪ፣ ጭውያ፣ ቅትለትን ካልኦት ገበናትን ከም ዝነጥፍ ዝግለጽ ጉጅለ ገበን ምዃኖም ዘነጽሩ ጸብጻባት፣ ነዚ ዝተገልጸ ገበን ድሕሪ ምፍጻሞም ኣብ ዝተፈላለዩ ቦታታት እዘን ሃገራት ተሓቢኦም ገበናዊ ተግባራቶም ኣብ ምስልሳል ተጸሚዶም ምጽንሑ ይሕብር። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ተረፉ መደባት ድምጺ ፖሊስ ክሓድገኩም። ብወገነይ ሰላም። እዚ ድምጺ ፖሊስ ኤርትራ እዩ። ክቡራት ሰማዕትና፣ ካብዚ ቀጺልና ካፒተን ብርሃነ ዘካርያስ መፍቶ መታለልቲ ከይንኸውን ብዝብል ኣርእስቲ ዘዳለዎ ዓንቀጽ ሽሻይ ተመልሶ ከቕርቦ እዩ። ገለ ካብ መሰረታዊ ዕላማታት መራኸቢ ብዙሃን ፖሊስ፣ ኣብ ገበናት ዘተኮሩ ሓበሬታታት ብምስናቕ ህዝቢ ጸጥታዊ ንቕሓቱ ክብ ከም ዝብል ምግባር እዩ። እቶም ወትሩ ብሬድዮ ድምጺ ፖሊስ ይኹን መጽሔት ህዝብን ፖሊስን ዝዳለዉ ዜናታት፣ ቃለ መሕትታትን ካልኦት ትሕዝቶታትን ድማ ህዝቢ ኣብ ከባቢኡ፣ ዞባኡን ኪንኡን ከመይ ዝኣመሰሉ ገበናት ይፍጸሙ ምህላዎም ስለ ዝሕብርዎ፣ ግዳይ ተመሳሳሊ ገበናት ከይከውን ዘለዎም ተራ ኣዝዩ ልዑል እዩ። እዚ ክንብል ከለና ግን፣ እቲ ብተመኩሮ ገበን ፈጺሞም ዝተቐይዱ ጥርጡራት ክመሃር እንደልዮ ዘለና ዜጋ መራኸቢ ብዙሃን ፖሊስ ይከታተል ድዩ? ማለት፣ ሬድዮ ድምጺ ፖሊስ ይሰምዕ ዶ? መጽሔት ህዝብን ፖሊስን የንብብ ዶ? ናይ ዝብሉ ሕቶታት እወታዊ መልሲ ምስ ዝረኽቡ እዩ። ብኻልእ ኣዘራርባ፣ መራኸቢ ብዙሃን ፖሊስ ዘይከታተሉ ዜጋታት ኣብ ከባቢኦም ይኹን ኣብ ካልእ ቦታታት እንታይ ዓይነት ገበናት ፈጺሞም? ብኸመይ ፈጺሞም? ኣብ ግዳያት እንታይ ሳዕቤናት ኣኸቲሎም? ኣዘዝቲ መደበራትን ካልኦት ሓለፍቲ እቲ መደበርን ከ ንህዝቢ እንታይ መልእኽትታትን ለበዋታትን ኣመሓላሊፎም ዝፈልጥዎ የብሎምን። ኣቦታትና መለበሚ ኣይግበርካ፣ መለበሚ ድማ ኣይኽላእካ ክብሉ ዝምስሉ እኳ፣ ኣሉታዊ ተመክሮታት ካልኦት ሰባት ንዓና ዓቢ ትምህርቲ ስለ ዝኾነ እዩ። ነቲ ንሳቶም ዝፈጸምዎ ጌጋ ከይንፍጽም መለበሚ እዩ። መደባት ድምጺ ፖሊስ ምስማዕን መጽሔት ህዝብን ፖሊስን ምንባብን ኣገዳስነቱ ልዑል ምዃኑ ነጉልሓሉ ዘለና ድማ፣ ተመክሮ ካልኦት ዝቕሰመሉ ኣገዳሲ መራኸቢ ብዙሃን ብምዃኑ እዩ። ኣብ በበይኑ እዋናት መታለልቲ ሰባት ናይ ስርቂ ብሽክለታ ወይ እውን ወርቂ ከም ትሕጃ ኣትሒዞም ገንዘብን ንብረትን ዝተፈላለዩ ሰባት ክልክሙ ዝተራእየሉ ፍጻመታት ገበን ህዝቢ ምእንቲ ክመሃረሉ ብዜና ፖሊስ ይኹን ቃለ መሕትት ይቐርብ እዩ። ይኹን እምበር፣ እዚ ዝተጠቕሰ ናይ ምትላል ኣገባብ ኣብ ክንዲ ዝግታእ፣ ብቐጻሊ ኣብ መደበራት ፖሊስ ጥርዓናት ክቐርብ ከሎ፣ ደንበር እዚ ህዝብስ ድምፂ ፖሊስ ይከታተል ኣሎ እዩ ዘብል እዩ። ንጹር መረዳእታ ምእንቲ ክህልወና ድማ እዘን ዝስዕባ ጥርዓናት ንተዓዘብ። ሓደ መንነቱ ዘይፈልጦ ሰብ ካብ ዕዳጋ እኽሊ መጺኡ፣ ኣነ ኣብ ህግደፍ እየ ዝሰርሕ፣ ፈሓም፣ ጋዝን ዕንጨይትን መጺኡ ኣሎ እሞ ከምጽኣልኪ ኢሉ፣ 1000 ናቕፋን ዋጋ 10,000 ናቕፋ ወርቅን ኣታሊሉ ወሲዱለይ። ኣብ ከባቢ ኣኽርያ ፈሓም ደልየ ምስ ከድኩ ተወዲኡ ጸኒሑኒ። ኣብ ከምዚ ኩነታት ሓደ መንነቱ ዘይፈልጦ ሰብ ፈሓም ከምጽኣልኪ ብምባል ኣብ ኢደይ ዝነበረት ዋጋ 6000 ናቕፋ 10 ግራም ወርቂ መትሓዚ ትሕጃ ኢሉ ወሲዱለይ ተሰዊሩ ዝብል ጥርዓናት ኣብ ሳልሳይን ካልኣይን መደበራትን ዞባ ማእከል ዝቐረቡ ወከልቲ ኣብነታት እዮም። ኣገዳስነት ምክትታል መራኸቢ ብዙሃን ፖሊስ እምበኣር፣ ግዳይ ናይ ከምዚኦም ዝኣመሰሉ መታለልቲ ንኸይትኸውን ንቕሓትካ ኣበሪካ ምእንቲ ክትጸንሕ እዩ። ሓሰኻ ደንበስ ናብ ዝለምለመሉ ድዩ ዝበሃል፣ ኣዒንቲ መታለልቲ ናብቶም ገርሀኛታት እምበር ናብቶም ንቕሓቶም ዝበረኹ ትኩራት ኣይጥምታን እየን። መሓውራቶም እውን ናብቶም ብቐሊሉ ግዳይ ክገብርዎም ዝኽእሉ መሳኺን እምበር ናብቶም ኣብ መጻወድያ ፖሊስ ከእትዉና ይኽእሉ እዮም ዝብልዎም ጥንቁቓት ኣይስጉማን እየን። ኣይትጥለም ኣማኒኻ፣ ከይጠልመካ ፈጣሪኻ ዝብል ንእምነት ልዑል ቦታ ዝህብ ማሕበራውን መንፈሳውን ክብሪ ከም ዘሎና ኩሉ ዝግንዘቦ ሓቂ እዩ። እቶም ኣብ ሸረኽ መታለልቲ ዘእትዉና ስጉምትታት ከኣ መሰረቶም እዚ ዝተጠቕሰ ክብሪ ምዃኑ ዝዝንጋዕ ኣይኮነን። ንሱ ኣብ ቦትኡ እንዳሃለወ ግን መፍቶ መታለልቲ ከይንኸውን ብቐጻሊ መራኸቢ ብዙሃን ፖሊስ ክንከታተልን ብገበናዊ ተግባራት መታለልቲ ክንመሃርን ከኣ መልእኽቲ ድምጺ ፖሊስ እዩ። ኣብ መደብ ምክልኻል ገበን ናብ ሻብዓይ መደበር ፖሊስ ዞባ ማእከል ዝተረከበ ልዕሊ 190,000 ናቕፋ ብዝምልከት ምስ ኣዛዚትን ሓላፊ ምክልኻል ገበንን እቲ መደበር ከምኡ እውን ምስ ኣረከብቲ ዝተኻየደ ቃለ መሕተት ክህልወና እዩ። ኣዳለውን ኣቕረብን ናይዚ መደብ ኤርምያስ ኣስፍሃ፣ ምሉእ ትሕዝትኡ ክትከታተሉ ብኽብሪ ዕድም። ብቖልዑ፣ መንእሰያትን ሽማግለታትን ዝረአ ዘሎ፣ ወዲቑ ዝጸንሓካ ንብረት ይኹን ገንዘብ ንፖሊስ ናይ ምርካብ ቅዱስ ተግባር፣ ካብ ግዜ ናብ ግዜ እናሰሰነ ዝመጽእ ዘሎ መለለይ ኤርትራውያን ዝኾነ ዘሕብን ፍጻመታት እዩ። ወዲቑ ዝተረኽበ 193,590 ናቕፋ ናብ ሻብዓይ መደበር ፖሊስ ዞባ ማእከል ከም ዝተረከበ እውን ኣብ ዜና ፖሊስ ተቓሊሑ ምንባሩ ዝዝከር እዩ። 21 ዓመት ዝዕድሚኡ ኣባል ክፍለ ሰራዊት 31 ሴም ሓድሽ ገብረሚካኤልን ወዲ 16 ዓመት ተምሃራይ ካልኣይ ደረጃ ቤት ትምህርቲ ሓላይን ዝኾነ መሪሕ ታደሰ ገብረሚካኤልን ኣብ ጸሎት ገዛ ቆሎ ዝተባህለ ቦታ ንመርዓ እናኸዱ ወዲቑ ዝጸንሖም ገንዘብ ዝሓዘ ሳንጣ ናብ ፖሊስ ንኸረክብዎ ዝደፋፍኦም ንኽገልጹልና፣ ከምኡውን እዚ ፍጻመ እዚ ንኻልኦት ሰባት ዝህቦ ኣብነትን ትምህርትን ኣመልኪትና ንኣዛዚትን ሓላፊ ምክልኻል ገበንን ሻብዓይ መደበር ፖሊስ ኣዘራሪብናዮም ነይርና። ናብቲ መደብ ከብለኩም። ኣዛዚት ሻብዓይ መደበር ፖሊስ ካፕቴን መርየም ጣህር፣ ኣረከብቲ ፈለማ ነቲ ሳንጣ ምስ ኣልዓልዎ ክዳውንቲ ከም ዝመሰሎምን ምስ ረኣይዎ ግና ብፕላስቲክ ዝተጠቕለለ ብርክት ዝበለ ገንዘብ ኮይኑ ከም ዝጸንሖም ናብ ፖሊስ ከረክብዎ ከም ዝተደረኹን ትገልጽ። ዕለት 2 ወርሒ 2 2025 በቲ ዝሰምዕዎ ናይ ሬድዮ ኹን በቲ ዝግበር ገስጋስ ዝለዓለ ተራ ከም ዘለዎ ሲ ርዱእ ኮይኑ፣ እዞም ክልተ መንእሰያት መሪሕ ታደሰ ገብረሚካኤል ዝተባህለ ወዲ 16 ዓመት ተምሃራይ ቤት ትምህርቲ ሓላይ እዩ። እዚ ቆልዓ እዚ ብዕድመ ክትርእዮ ከለኻ ብስነ ምግባር ተኾስኪሱ ከም ዝዓበየ ይረኣየካ። ካልኣይ እውን ሴም ሓድሽ ገብረሚካኤል ዝተባህለ፣ እዚ እውን ወተሃደር ኮይኑ ወዲ 21 ዓመት እዩ። ኣብ ክፍለ ሰራዊት 31 ተቐመጥቲ ጸሎት እዮም። እዞም ክልተ መንእሰያት መርዓ ነይሩ ናብኡ እንዳኸዱ ኣብ ገዛ ቆሎ ተባሂሉ ዝፍለጥ ኣብ ጸሎት ሳንጣ ወዲቑ ጸኒሕዎም ኣብ ጽርግያ። መጀመርያ ክዳውንቲ መሲልዎም ክፍት ኣቢሎም ምስ ረኣይዎ ገንዘብ ጸኒሕዎም። እዚ ገንዘብ እዚ ብዝሕ ዝበለ ኮይኑ መጀመርያ ሰንቢድዎም፣ ብድሕሪኡ ኣብቲ ምምሕዳር ከባቢኦም ከይዶም ሰንበት ስለ ዝኾነ ክረኽብዎ ኣይከኣሉን። ክልቲኦም ትኽ ኢሎም ኣብታ መደበር ፖሊስ ኣምጺኦሞ። ምስ ሰብ ኣይተዛረቡ፣ ከምዚ ረኺብና እውን ኣይበሉ። ቀሊል ገንዘብ ኣይኮነን፣ ሳንጣ ምሉእ እዩ። ኣይሰስዑን። ሒዞሞ መጺኦም ኣብ ከምዚ ቦታ ረኺብናዮ ኢሎም። እዚ ገንዘብ እዚ ኣብ ምቑጻር ንኣቱ ማለት እዩ። እቲ ገንዘብ ብቁፅሪ ክረአ ከሎ 193,590 ገንዘብ እዩ። ልዕሊ ዝኾነ እዞም ቆልዑ እዚኦም እቲ ሰናይ ተግባር ተኸቲሎም ብምምፅኦም እቲ ገንዘብ እቲ ከዓ መደበር ተረኪቡ። ስለዚ ሕጋዊ ሰነድ ዘለዎ ናተይ እዩ ዝብል በዚ ኣጋጣሚ እዚ መርትዖታት ተቐሪቡ ንዋና ክወሃብ እዩ። መርትዖታት ዘይብሉ እዋኑ ምስ ኣኸለ ገደብ ግዜ እውን ስለ ዘለዎ ካብ 50,000 ንላዕሊ ዓመት ስለ ዝብል ጽባሕ ንግሆ ነዞም ረኸብቲ እዩ ዝኸውን ማለት እዩ። ቅድሚ ሕጂ እውን ብተመሳሳሊ ኣብዚ ከባቢ እዚ ከምኡ ቆልዑት ከባቢ 200,000 ኣብ ከባቢ ዓዲ ሓወሻ ዝተረኽበ ብከምኡ ሰናይ ተግባር ኣረኪቦሞ ነቶም ቆልዑት ከዓ ንኾይኑ ማለት እዩ። ስለዚ ኣብዚ እዋን እዚ እዚ ንሪኦ ዘለና እቲ ስነ ምግባር ካብ ኣቦታትና ኣቦሓጎታትና ዝፀንሐ ኣብዚ እዋን እዚ ከዓኒ ካብ መዋእል ህፃናት ቆልዑታት ሒዝካ ክሳብ እዞም መንእሰያት እዚኦም ከረክቡን መደበራት ፖሊስ ከዓኒ ከምፅኡ ረኣይዎ። እዚ እውን ኣካል ናቱ እዩ። እዚ መደበር እዚ ምትእስሳሩ ምስተን ኣብ ከባቢና ዘለዋ ዓድታት ስለ ዘሎ ጥሪት ብብዝሒ ኣለዋ ዝርከባ፣ ከምኡ እውን ዝተፈላለየ ንብረት ኣብዚ መደበር ይርከብ እዩ። ገደብ ግዜኡ ዘዝኣኸለ ከዓኒ ንዋና ንረኻቢ እንዳተባህለ ከዓ ክስርሓሉ ፀኒሑ። ስለዚ ኣብ መወዳእታ ክብሎ ዝደሊ ኣነ እውን እዚ ሰናይ ተግባር እዚ ኩሉ ክስዕቦ ክቕፅሎ ጥራይ እየ ዝላቦ። ብኣንጻር እዚ እውን ክሪኦ ከለኹ ገለገለ ዘይሓላፍነታውያን ሃሰስ ዝብሉ፣ ዘታልሉ፣ ዝወስዱ ከዓ ከም ዘለዉ ንፈልጥ። ስለዚ እቲ ሕብረተሰብና እቲ ባህሊ ዓቂቡ እቲ ሰናይ ተግባር እውን ክቕፅሎ ይላቦ ማለት እዩ። ጽቡቕ ሕራይ ካፕቴን መርየም፣ ከም ንከታተሎ ዘለና ኣብዚ እዋን እዚ ኣብ መላእ ኤርትራ ክበሃል ይከኣል እዚ ወዲቑ ዝጸንሐካ ናይ ምርካብ ናብ ፖሊስ እናሰሰነ ዝኸይድ ዘሎ፣ እንታይ እቲ ድርኺት ዝፈጥረሎም ዘሎ ትብሊ? ኣነ ክብሎ ዝኽእል እንተ ደኣ ሃልዩ ሲ መጀመርያ እቲ ስነ ምግባር ኣብ ነፍሲ ወከፍ ገዛ ኣብ ኣተዓባብያን ኣብ ኣተሓሳስባን ናይቶም ስድራ ዘዕብዩ እዩ ዝምርኮስ። ውላድካ እንድሕር ደይናትካ ሓጥያት እዩ እንዳበልካ የዕቢኻዮ ዘይናቱ ኣይደልን እዩ ብመሰረቱ። ስለዚ ኣካል ናቱ እዩ መጀመርያ ክብሎ ዝኽእል እቲ ባህሊ ዘዕበየና። እንደገና ከዓኒ እቲ ጎስጓሳት ንርእሱ ብሬድዮ ፖሊስ ዝዝርጋሕ እዚ እውን ቅንኢ ከሕድር ይኽእል ቀሊል ጎስጓስ ኣይኮነን። ሰናይ ተግባር ቀሊል ከም ዘይኮነ ኣብ ኣኼባታትና፣ ኣብ ዓመታዊ ጸብጻብና፣ ኣብ 3 ወርሓዊ ጸብጻብና፣ ኣብ 6 ወርሓዊ ጸብጻብና ነተን ዓድታት ኣብ ከባቢና ዘለዋ ወይ ምምሕዳራት ከባቢ ኩለን ስለ እንበጽሐን እዚ ጎስጓስ እዚ እውን ይካየድ እዩ ማለት እዩ። ሕጂ ተሓዋዊሱ እቲ ዝጸንሐ ባህሊ ሕብረተሰብና እንደገና ከዓኒ እዚ ጎስጓሳት እዚ እውን ቀሊል ተራ ከይተጻወተ ኣይተርፍን እዩ ማለት እዩ። እቲ ሬድዮ ከዓ ሎሚ ዝኾነ ዋላ ንእሽተይ ቆልዓ ሬድዮ ፖሊስ ኢሉ እዩ ክሰምዕ ትርእዮ። ካብ መዋእል ህፃናት ኣትሒዞም ናብዛ ጽርግያ ዝረኸብዎ ዋላ ሕርካም ትኹን ኣብዚ ከረክብዋ እዮም ዝመፁ። ሕጂ እንታይ የርእየካ? እቲ ቅንኢ ናይ ስነ ምግባር ክሳብ ክንደይ ተራ ከም ዘለዎ እዚ ክኸውን ዝኽእል ዝብል ርእይቶ እዩ ዘለኒ። ኣብ መወዳእታ እቶም ንብረት ዘጥፍኡ ኣብ ኣተሓሕዛ ንብረቶም እንታይ እዮም ክገብሩ ዘለዎም? ዝረኸበ እንታይ ክገብር ዘለዎ? ቀጻሉ ብሬድዮ ይንገር እዩ። ስለዚ እቲ ጠፊኡኒ ዝብል ኣብተን መደበራት ኣብ ከባቢኡ ዘለዋ ክሕብር እዩ ዘለዎ። ምኽንያቱ ተመልኪቱ እንተ ደኣ ጸኒሑ እቲ መዝገብ ናህና ብዕለታዊ ኩነታት ንብሎ ስለ ዝምዝገብ ምስ ተረኸበ በቲ ቴሌፎን ርኢኻ ተጸዊዖም ከምዚ ተረኺቡሎም ክትብሎም ትኽእል። ከም ልምዲ እቲ ዝጠፍኦ ኣብ ከባቢኡ ዘሎ መደበራት መጺኡ ክሕብር ይግባእ። ካልእ ከዓኒ ኣብዚ ዓለም እዚ ወይ ኣብዚ ከባቢና ንርእዮ ኣለና። ሰብ ዘይናቱ ክሳብ ክንደይ እዩ ሰብ ዝቃተልን ዝዋድእን ዘይናቱ ንብረት ክግብትን ዝደሊ ርዱእ ነገር እዩ። እቲ ባህሊ ዘዕበየና ከም ኤርትራውያን የኹርዓና ማለት እዩ። እዚ ባህሊ እዚ ከዓ ክሳብ መወዳእታ እዩ ክዕቀብ ዘለዎ። እዚ ባህሊ እዚ እዩ ዘንብረና ዘሎ። ልዕሊኻ ምዕቡላት፣ ልዕሊኻ ገንዘብ ዘለወን ካልእን ብስስዐ ተዋሒጠን ካልእ ፍጻሜታት ክገብራ ንርእዮ ኣለና ኣብዚ እዋን እዚ። ባህሊ ህዝብና ግን ቀሊል ኣይኮነን። እንደገና ኣብዚ ዘለናዮ ወለዶ ከዓኒ ምስግጋሩ ብጣዕሚ ከም ኤርትራውያን የኹርዓና ማለት እዩ። ሓላፊ ምክልኻል ገበን እቲ መደበር ተኸስተ ስብሃቱ ኣብ ዝሓለፈ ወርሒ ጥሪ ጥራይ ናብቲ መደበር ዝተፈላለዩ ዓይነታት ንብረትን ጥሪትን ከም ዝተረከቡ፣ ሰናይ ተግባር ከኣ ኣብ መደበሮም ዳርጋ መዓልታዊ ይምዝገብ ምህላው ይዛረብ። ኣብዚ ቀዳማይ ርብዒ ንብሎ ጀሚርና ዘለና ናይዚ ሓድሽ ዓመት ጥራይ ዳርጋ 21 ኣከባቢ ጉዳያት ናብ ዋና ወይ ናብ ረኻቢ ዝተመልሰ ንብረት ኣሎ በብዓይነቱ። ከም ኣብነት ብሽግለታ ናብ ዋና ዝተመልሳ ረኺቦም ዘምፅወን ኣርባዕተ ጉዳይ ነይረን። ናይ ጥሪት ዝምልከት ጠለበጊዕ፣ ከብቲ ዝኣመሰሉን ከምኡ ኣርባዕተ ጉዳያት ነይረን ናብ ዋና ዝተረከባ። ሞባይላት ናብ ረኻብን ናብ ዋናን ዝተመልሳ ሽዱሽተ ጉዳያት ነይረን። ናብ ገንዘብ ዝምልከት እውን ብጀካ እቲ ግዜኡ ደይኣኸለ ሰለስተ ግዜኡ ኣኺሉ ዝተወገነ እውን ነይርና ማለት እዩ። ብጠቕላላ 20 ጉዳያት መደምደምታ ዝረኸበ እዩ። ካልእ እውን ከም ቴንዳ፣ በርበረ ዝኣመሰለ ዘረከቡ ግዜ ኣኺሉ ዝተወገነ ኣሎ ማለት እዩ። ሓፈሻዊ እቲ ባህሊ ጽቡቕ እዩ ዘሎ። ኣብ ኩሉ ከባቢታት ክንዕዘቦ ከለና ኣብቲ ዝካየድ ጎስጓሳት ቀጻሊ ክዝረበሉ ካብኡ ንላዕሊ ክምዕብል ከዓ ተስፋ ንገብር ማለት እዩ። ሕራይ ተኸስተ፣ እስኪ ከም ሓላፊ ምክልኻል ገበን ህዝቢ ዝጠፍኦ ኣብ መደበር ፖሊስ እንታይ ክገብር ዘሎ፣ እቲ ከረክብ ዝመጽእ እንታይ ዘጋጥመኩም፣ ብኸመይ እዩ ንብረቱ ዘጥፍአ ክከታተል ዘሎ፣ እንታይ ትብለና? ዝጠፍኦ ሰብ ኣብ ከባቢኡ ብቐጥታ ናብ ፖሊስ ከመልክት ኣለዎ ኣብ ግዜኡ። እቲ ዝረኸበ ከዓ ዘይናትካ ኣይናትካን ስለ ዝኾነ ናብቲ ዝምልከቶ መታን ክምለስ ናብ መደበር ፖሊስ ኣብ ግዜኡ ከረክብን ከመዝግብን ኣለዎ። እዚ ባህሊ እዚ ክዕንብብ ክኽእል ኣለዎ እብል። ካልእ ፍሉይ ንዛረበሉ ነገር ኣይኮነን፣ ግን ኣዝዩ ኣተባባዒ እዩ። ትሪኦ ከለኻ ካብ ቦታ ናብ ቦታ ወዲቑ ዝተረኽበ ንብረት ዝበዝሕ ናብ ዋንኡ ይምለስ ምህላው ብግብሪ ንሪኦ ዘለና እዩ። ስለዚ እቲ ባህሊ እዚ ክዓብን ክዕንብብን ክኽእል ኣለዎ እዩ ዝብል። ተምሃራይ መሪሕ ታደሰ ምስ ካልኣዩ ሴም ሓድሽ ነቲ ገንዘብ ከረክብዎ ከለዉ ዝነበረ ኩነታትን ወላዲኡ ኣቶ ታደሰ ብተግባራት ወዱ ዝተሰምዖ ሓጎስን ክገልጹልና ተወኪስናዮም ነርና። ገዛናት ወፂና እንዳኸና ከለና ኣብቲ እናመርዓ ኣብ መንገዲ ወዲቑ ጸኒሕና። ክዳውንቲ መሲልና ናብ ፍትሽ ፍትሽ ተበልናዮ፣ ርእይ ተበልናዮ ብዙሕ ገንዘብ ጸኒሕና። ሽዑ ንሕና ተኺልና ናብ ምምሕዳር ኬድና። ምምሕዳር ከዓ ድየለ ተዓጽዩ ጸኒሕና። ሽዑ እንዳ ፖሊስ ንኺድ ተባሂልና እንዳ ፖሊስ ከዓ መጺና ኣረኪብናዮ። ፖሊስ ከመይ ተቐቢልኩም? ሽዑ ምስ መጻኹም እንታይ ኢሎምኹም? እንዳ ፖሊስ ደኣ ጽቡቕ ተቐቢሎምና። ከምዚ ኢለ እዋን ክገልጽ ኣይክእልን ሕጂ። ምጽእ ምስ በልና እቲ ገንዘብ ብሓንሳእ ኮይና ንቑጸሮ ኢሎምና። ብሓንሳእ ኮይና ቆጺርናዮ። ሽዑ ንጽባሒቱ ተመለሱ ኢሎምና። ንሕና ሽዑ ተመሊስና። ከም ገንዘብ ምዃኑ ምስ ረኣኹሞ እንታይ ተባሂልኩም? ሽዑ ብብዝሒ እንታይ ኮንኩም? ኣይሰሳዕኩምን? ናብ ስድራኹም ኣይከድኩምን? ብኸመይ ተደሪኽኩም ናብዚ ፖሊስ ኣምጺኹሞ? ሽዑ ምስ ረኣናዮ ሰንቢድና እኒኣ ንሕና ዋላ። ካልኣይ ሕጂ ንምምሕዳር ንዓና ኢሉኒ። ተተሓሒዝና ኸይና። ምምሕዳር ከዓ ኣብ ገዝኡ እውን ዋላ ኣብ ክሳይ ስኢናዮ። ሽዑ እንዳ ፖሊስ መጺና ኸነና። ንምንታይ እንዳ ፖሊስ ኣረኪብካዮ? እዋ፣ ስራ ኣብ ራድዮ ገለ ንሰምዖ ኢና። እዚ ሰናይ ግብሪ ገለ ክገብሩስ ንሰምዕ ኢና። ካብኡ ተበገሰ ገለ ኣረኪብናዮ። እስኪ ንማቐሎ ክልቴና ተትብለካ ነይሩ ተኻላዒካ ከመይ ሽዑ ኣብታ ግዜ እቲኣ ምስቲ ብዙሕ ገንዘብ? ኣብቲ ግዜ ሰንቢደ ነይረ ኣነ ንባዕለይ። ወላ ሓንቲ ክሳይ እንዳ ፖሊስ ጥራይ ከእትዎ ድሓስብ ነይረ ሽዑ። ወላ እሱ ኸዓ ከምኡ ኢሉ ንዓና እዩ ንቀዳማይ እንዳ ፖሊስ ሓሲብና። ዋንኡ ተተረኺቡ ጽቡቕ ተረኸበ ከዓ ንሓን ሽዑ ንሪኦ። ንስኻ ተምሃራይ ኢኻ። እዚ ናይ ሰናይ ተግባር ተግባራት ከምዚ ክግለጽ ጸንሐ እቲ ባህሊ ናይ ህዝቢ ኤርትራ እዩ። እቲ ኣፍልጦ ነይርካ ዶ እቲ ዘይናትካ ዘይምድላይ ረኺብካ ናብ ፖሊስ ምርካብ እንታይ ረብሕኡ እንታይ ኢኻ ትረክብ ከምኡ ምግባርካ? እሱ ደኣ ንሰናይ ግብሪ ትብል ነያ ስድራና ከዓ ከምኡ ኢሎም ይዕዮምና። እዚ ዝረኸብካዮ ሰልድስ ኣይትሓሽሾ ወይ ናባና ወይ ናብ ፖሊስ ኣብ ዝረኸብካዮ ክሳይሲ ኣረክቦ እንድዮም ድብልና። ሕጂ ንሕና ከዓ ብኸምኡ ተበጊስና ነዚ ዝጠፍኦ ሰብ ንኸይህሰ ንኸይውፃዕ ኢልና ናብ እንዳ ፖሊስ ኣረኪብና። ኩልና ከም ሰልዲ ዝረኸብና ናብ እንዳ ፖሊስ ነረክብ የለና። ስመይ ታደሰ ገብረ ሚካኤል ይበሃል። ኣድራሻ ከባቢ ጸሎት። ሕራይ ወድኻ ሓደ ካብቶም ብዚ ክግለጽ ጸንሐ ዘረከቡ እዩ እሞ ምስ ነገረካ እንታይ ተሰሚዐካ? እስኻ በቲ ዝፈጸሞ ሰናይ ተግባር ከምዚ ክግለጽ ጸንሐ ኸ እንታይ ትብለና? እወ ተባሂሉ እንዲ ኩሉ ከዓ ብረድዮ ብገለ ንሰምዖ ስለ ዘለና ኣብዚ ቆልዓ እዚ ኣነ ኣይረኸብክዎን፣ ግን ኣብ እንዳ ፖሊስ ከይዱ ምስ ጸንሐ ኣበይ ከይድካ ምስ በልክዎ ከምዚ ረኺበ ዝበለኒ ጽቡቕ ሰናይ ተግባር ስለ ዝገበረ ብኸምዚ ኣነ ነቲ ወደይ ጽቡቕ ስታይ ከም ዘብሎ እየ ዝርኢ። ከታተሎ ዶ እቲ ባህሊ ናይ ህዝቢ ኤርትራ ከመይ ትገልጾ? እዚኦም ንኣሽቱ እዮም፣ ካልኦት ንኣሽቱ እውን ከምዚ ክግለጽ ጸንሐ ብዙሓት ዘረከቡ ኣለዉ እሞ ኣብቲ ሰናይ ባህሊ ናይ ህዝቢ ኤርትራ ኣመልኪትካ እንታይ ትብለና? ካልኣይ እንታይ ይስምዓካ? ወድኻ ክንዲ ዝኣክል ገንዘብ ኣረኪቡ እዚ መደበር ፖሊስ ክትጽዋዕ ከለኻ ንኻልኦት እንታይ መልእኽቲ ተሕልፍ? ዋላ ሓንቲ ኩሉ ተመሓላሊፉ እንድዩ። ኣነ ግን ትብዓት ይስምዓኒ እየ። ከምዚ ገይሩ ምሃቡ ከምዚ ክኸይድ ነቲ ኩሉ ህዝቢ ኤርትራ ብኸምዚ ኣነ ይላበባ። እምበኣርከስ ዝኸበርኩም ሰማዕትና ንሎሚ ንሰናይ ተግባር ሻብዓይ መደበር ፖሊስ ዘዳለናዮ መደብ ኣብዚ ዛዚምና ኣሎና። ሰናይ ተግባር ይሰስን እናበልና ንሰናበተኩም። ሰላም። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒተን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ኣቤል ኣብርሃም፣ ዓወት ጠዓመ፣ ያስሚን በረኸትን ንዋም ኪዳነን፣ ብወገን ቴክኒክ ድማ ሽሻይ ተመልሶ ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ክቡራት ተኸታተልትና፣ መደባትና ምክትታል ምሳና ብምጽናሕኩም ደጊምና ምስጋናና እናቕረብና፣ ቅድሚ ፍኖና ብዳግማይ ዜና ምዝዛምና፣ ኣብ ናይ ሎሚ ረቡዕ ምሸት 2 ሚያዝያ ሳልሳይ ብረ ፍኖና ዘለውና መደባት ክነተንብሃልኩም።